ይኣቶያም ንስኻ መዓሱን ኣይክትልወጥኒ ኸም ጠመቴን ደሌቴን ብዙሓት እዮም ጽባቐይ መወዳደርቲ ኣልበዩ ስሩዕ ቁመና ምስ ተሓራፊ ጸጉሪ ምሽ ኣወዳት ዓውልድ ከይተረፋ ዝቐንኣሉ ሓንን ዘብል መልክዕ ዘለኒ ንስኻ እንታይ ኣለካ ኣይ ካብ ገንዘብ ኣይ ካብ መልክዕ ካብ ኩሉ ዜሮ ኮይኸም ንፍጣርካ መማልእቲ ዓለም እንተዘይኮኑ ኣብ ካልእ ትርጉም የብሉን ኣቕማኻ ግዳዘ ትፈልጥ ጠሪልካ ፈቲይኪ ኣፍቂረካ ክትብል ኣይተሓፍርን ድሕረዛ ሕጂ ኣብ ጥቓይ ከይትቀርብ ምሽ መሊኦም ሓንን ዝብሉለይ ኣወዳት ከለዉ ቤና ኣብዛ ምድሪ እንተነተርፍ ከመን ቁልሕ ኣይመስበልኩኻን ኣንታ ናይ እንዳመን ደፋር ኢኻም ብሂወተይ ከማኸ ዓይነት ሰብ ሕጋጥሞ ኣይፍለጥን ፍትወትካ ኪድ ምስሓምካ ፈውሲ እንተኾነካ ጣጢካ ተዓጥቕኖ ብምባል ሕልፍ ሓሊፎም ሂዛቶ ዝነበረት ጽማቕ ኣብ ገጹ ዝደፍኣትሉ እሞ ከዓ ኣብ ቅድሚ መሓዙታን ካልኦት ሰባትን እታ ኣብ ሂወቱ ዘይርስዓ መዓልቲ እያ ሽዑ ዝሓርቆ ሕርቃን ውሽጡ ዝተቓጸሎም መግለፂ ኣይርከቦን እዩ ምስ ተደፍኦ ጽማቑ ሰባት ብኣግርሞ ተጠጠዊም ከሳብ ዝዕዘቦ ከይተረድኦም ኣብ ማእኸል ጎደና ነዊሕ ደቓይቕ ዝተጓዓዘም ኣብ ጉዕዝኡ ግና ደጋጊሙ ንከይምለሳ ምስ ነፍሱ ቃሊዓቱን ስምዒቱን ይቋፀር ነበረም ኣብዛ ምድሪ ካብ ዝዓቢ ውርደት ንኣቐትን የለን ንኣቐት ብንኣቐቱኻ ብድዐ ዝተመልኡም ኣብ ጊዜኣ ኣነ ዘይትብል ዕምበባ የላን ጽባቕያ ምስ ጽባቐ ፍየሩ እንተተወዳድሮም ነይራ ብመልክዓ ተመኪሓ ከምዚ ኣይምስበለትንን ይኹን እምበር ጽባቐ ዕምበባ ምስ ጊዜ ረጋፊ ምዃኑ ኣበይ ሞኢላቱ እንዳበለም ምስ ነፍሱ ይዕል ነበረም ድኻ ከዓ ትብለለይ መዓስ ድኻ ክኸውን ኢለ ተፈጢረም መን ምዃኑ ከርእኪ ጽባቐ መፃወቲ ማንም ኮይኑ ኣብ ዝሓፈፈሉ ጊዜ ኣብ ዓለም ዝሓብተምኩ ሰብ ኮይኖም ኣነ ኣብ ናይ ገንዘብ ጋብላ ክሕንብስ ከለኹ ናይ ቀደም ምስልኺ እንዳዘከርኪ ክትነብዒኺ ሽዑ እንተደንጊፀልኪ ክትርእኒኺ ኣብ ዝኾነ ኣጋጣሚ ሕነይ ክፈዲ ሕነይ ዝፈዲ ግና ብምሕራም ወይ ከምዚ ከማኺ ብምውራር ዘይኮኖም ጽኢረ ተለዊጠ ኣብ ናይ ሓብቲ ጫፍ ኣስካላ ምስ ደየብኪ እዚኣ መዓልቲ ኣስሚረላ ኣለኹ ኣይነብእኒ ኣይበሳጭን ድማ እንቋዕ ከም ዘፍቅራ ደጋጊመ ነገርክዎም እቲ ካባይ ዘድሊ ነገር ፈጺመ ኣለኹ ካብ ዘይደለትኒ ንኣይ ዝምልከት ብሰንካ ግና ከምዚ ናይ ገልኦም ሂወተይ ኣየበላሹኒ ተስፋ ቆሪፀ መጻኤ ኣይከጽልምትኒ ብምፍቃረይ ኣይተኣስኒ ግን ድማ ስለ ዝነጸገትኒ ዓለመይ ኣየጸልምትኒ ብምባል ብዓወት ሕነ ክፈዲ ምስ ነብሱ ተረዳዲኡ ሕርቃኑ ውሽጢ ውሒጡ ነታ መዓልቲ ሓለፈም ንጽባሒቱ ኣብ ጽምዋ ቦታ ከይዱ ብኸመይ ኣብ ጫፍ ናይ ሓብቲ ኣስካላ ከም ዝድይብ ክሓስብ ጀመረ ብኸመይ ካብ ባዶ ተበጊሱ ብሕጋይ መንገዲ ክሕፍትን ከም ዘለዎ ደጋጊሙ ሓሰብ ኣሰላሰለም ዝተፈላለየ ኣማራፅታቱን ሓሶበለ ንሰሙን ዝኣክል በይኑ ኮፍ ኢሉ ብዙሕ ነገር ተመራመረሙ ኣብ መወዳእታ ኩሉ ገዲፉ ናብ ኣውብኡ ጆርዲን ክሰርሕ መደበም ተሞክሮ ቃሲሙ ብሕርሻት እወት ይኽእል ኣብ ዝብል መደመርታ ይበፂሑ ሃወብኡ ለጋስ ኣይኮነን እምበር ኣዝዩ ሓብታም ከም ናይ ከብቲ ፀባ ሓዊስካ ዝተፈላለየ ፍሩታታት የፍሪ ሰፊሕ ዝሕረስ ጎልጎልን ኣለዎም ከንዲ ዝኾነ እውን እዩ ኩሉ ናይ ከተማ ህይወቱ ገዲፉ ናብ ገጠር ዝኣቶም ሃወብኡ ወሸለ ሰርሓሉ ረኺቡ ሃንጎፋ ኢሉ ተቐቢልዎም ይኹን እምበር ክንደቲ ዝደኽሙ ይኸፍሎ ኣይነበረን ናብራ ካብቲ ዝለመዶ ፍልይ ዝበለካ እንተኾነም ዕላምኡ ስለ ዝረአየ ስኑ ነኺሱ ጥራሕ እዩ ዳርጋ ብጥርሑ ይሰርሕ ዝነበረም እንዳበለውን ከባቢ 2 ዓመት ሰሪሑ ገርም ተሞክሮ ምስ ኣጥረየ ነፍርቂ ነቶም ክሓርሱ ዘይኽእሉ ስድራ ክኣትውን ጀመረም እግረ መንገዱን ጥሪት ኣጥረየ ኮታስ ድሕሪ 2 ዓመት ፍረደ ከምኮኖም
ፃዕሩ ኣይከልኦን ግን ብዙሕ ይተርፎ ነበረ ኮይኑን ኣብ ስራሕ ከሎ ዝሸጥ እኽሊ ስለ ዝነበሮም ሓደ መዓልቲ ናብ ከተማ ምስ ከደም ሓደ ክልተ ክብል ናብ ባር ተኣለየም ኣብኡ ዝሰምዖ ዕላል ንሓንጎል ቀሳነት ከልኦም ክልተ ክሰቲ ዝሓሰበ ካይተረድኦ ሓሙሽተ ሰትዩ ኣብ ከቢድ ሓሳብ ተጸሚዱ ናብ ግራቱን ጥሪቱን ኣበለ ይኹን እምበር ፈጺሙ ቀሳነት ኣይረኸበን ክሰርሕ እንትበለበይን ኣብ ሓንጎሉ ዝመላለሶ ዝነበረ እቲ ሰምዖ ዘረባዩ እንታይ ክገብር ከም ዘሎ ሕርበት በሎም ምስ ነፍሱ ደጋጊሙ ተማኸረ መወዳእትኡ ኣብ ሓደ ከቢድ ውሳነ ኣለበ ኩሉ ምሉ ገዲፉ ሃገሩን ዝዓለሉን ንብረት ገዲፉ ክስደድ ካብ መሬት ኣዱ ሃገሩ ኣርሒቑ ክኸይድ ወሰነም ከንደ ዝኾነ እውን ዋላ ሓደ ከየማኸረ ጠሪቱን ንብረቱን ሸይጡ ናብ ሱዳን ገጹ ኣበለም ኣብ ሱዳን ናብ ሓደ ዝፈልጦ ሰብ ኣትዩ ናይ መወዳእታ ዕላምኡ ኤውሮጳ ንምእታው እዩ ይኹን እምበር ኣብ ሱዳን ክብገስ እንዳበለ ካብ ሓደ ሰለስተ ግዜ ሕማም ፈፎ ኣበሎም ካብ ሃገሩ እግሩ ዘለዓለላ መዓልትን ኣብ ትባር ሰምዖ ረገመም ገርም ክሕብትም ዝጀመርኩ ሰብ እንታይ ክገብር ካብታ በረኽቲ ኣዲ ወፃኹ እንዳበለ ደጋጊሙ ነፍሱ ወቐሰም ከባቢ 6 ወርሒ ብሕማም ዝተሰቐየ ኩነታቱ ተማሕሹ ናብ ሊብያ ተበገሰም ናይ ኣጋጣሚ ዋላ ሓደ ዝፈልጦ ሰብ ኣይነበረን ኣብ መንገዲ መስተላለዮም ሰባት እንዳተዋሓደዩ መንገዱ ዝገብር ዝነበረም በረካታት ሱዳን ብናይ ዝፀነት መኪና ሰጊሩ ዶብ ሊብያ ፈንጢሱ ምስ መጓዓዝቱ ሊብያ ምስ በፅሐም በፒሳን ሸውዓተን እንዳመቐሉ በፒክኣብ እንዳፀኣኑ ጉዕዞ ናብ መሕወል ቦታ ኮነም ብክንደይ ገዓገልጣም ኣብ መሕወሊ ቦታ በፅሐም ኣብኡ ግና ሓንቲ ዝፈልጣ ሰብ ዝረአየ ስለ ዝመሰሎም ደጋጊሙ ኣዒንቱ ሓሰይም ኣይኮነትን ኢሉ ሓደ ክልተ መዓልቲ ሸለል ገበዛ ይኹን እምበር ብዛዕባ ከም ሕሳብ ኣዴው ኣለን ሓደ ግዜ ግና ፊት ንፊት ምስ ተራኸቡ ንሳ ቀልጢፋ ካብ ቅድሚኡ ክትሓድም ክትብል ሊድያ እንዲህ ሓቀይ ክብል ብኢዳ ከሩ ኣቢሉ ሓዛም ክትዛረብ ኣይተሰምዐትን እታ መንከመይ ትብል ዝነበረት ንግስቲ ጽቡቓት ሊድያ ኣብ ሽዓ በፂሓ መልሓሳት ኣሎክተት እታ መልክዓ ትጅሓዝ ዝነበረት ጓል ሒዋን ኣብ ሽዓ በፂሓ መሬት ተኸፊታ ክትውሕጣ ተመኒት ኣቲ ሊድያ ምስ በላ ፈንጢሳቶ ናብቲ ደቂ ኣንስትዮ ክፍሊ ኣበለት ንሰያ እታ ናይ ዓለምና ጽብቕቲ ኣይ ግዜ ጉድ ሊዱ በጥራምሲ ንከምዚኣ እቲ ኩሉ ሓፍኮፍ ኣታ እንታይ ኣኸ መሲላ ክድንግጸላ ደ ወላስ ክሕጎስ እዚ ኩሉ ዝነኣት ምስ ነዚአነ ምሳል እዩ ወረ እቲ ሰብ ሓን ዝብለሉ ኢላ ትምክሓሉ ዝነበረት መልክዓ ኮነ ቁመንዓ ናበይ ኣበለ ሓቂ ክጋገያ ኣይ ዘንሳ እንዳግዲ መሲላ ኣነ ሊዱንሲ ኣብ ከምዚኣ ቦታ ክራኸብ ኣታ ፍጣሪ እንኳ ነዚ ኣርኣኸኒ ነዚ ክርኢልካ ዲኻ ካብ ተስፋቱ ሃገር ዘውፃኸኒ ክብል ደ ዋላስ እንዳበለ ከም ጽሉል ምስ ነብሱ ይእል ነበረም ናይ ሱዳን ተኸፊሉ ናብ ባሕሪ ምጋስ ኮነም ኣጋጣሚ ኣብ ሓደ መኪና በፅሖም ነብሳ ተዳኺሚ ኣቕሚ ዳርጋ ይብላን ከም ሰባት ወጋ ክትስቀል ኮነት ክትወርር ኣይትኽእልንም ምስኣ ዝመፁ ብምሉኦም ኣብ ካልእ መኪናዮም ደይቦም ገሊኦም ድማ ስለዚ ሓወሉ ንድሕሪት ተሪፎም ሕጂ ተራኺብኩ ሊድ ይብል ነበረ ብውሽጡ ኣብ ገጹ ጽማቕ ዝደፍአትሉ ኣብ ቅድሚኡ ተገተሮም ኣንስኻ ናብዚ ዓለም እንተተርፍ ከማን ዝበለቱ ኣብ ሓንጎሉ እሙሩጋ ኢላ ተኺሉ ኣኽዶደም ኣግዘንባ ዝዓይነቱ ዓይን ጠመተቱም በዓለ ክትፈልጢ ዝበላይ ዝመስል ገጽ ክኸወይደለይን መኪና ተበገሰት ከም ፈጠርባብ እውን ተወንጨፈት ኣብ መንጎ ግና ምልእቲ መኪና ተጫውያ ኣንፈ ተቐይራ መሊሳ ተሓንበበት ሰብ ጭንቀት ብጭንቀት ኮነት ገሊኣ ከምዚ የብልያ ንስድራ ጭኒቓ ሓዊሎም ሰብ ንናታ ተሓስብ ነበረት ንሱ ግና ናይ ነብስካ ገደሹ ሰሓን ያበሊዱ ናት ክብድዕ እዩ ዘጭወና ዘሎ እንዳበለ ንኣይ ጥምት ነበረም ሊድያ ብወገና ብፍርሒ ተዋሒጣ ናብዚኣ ዝተበገስኩላ መዓልትስ እንዳበለት ተራገብ ነበረት ያለ ወረዱ ተባሃለም ኣቕሚ ዘሎ ንነጢር ወረደ ንሱን ከምኡ ሊድያ ግና ኣቕማ ተዳኺሙ ስለ ዝፅንሕም ቀልጢፋ ክትወረይ ተርኣይትን ክንዲ ዝኾነ ይኸዓ ኮርማ ዝተቐበላም ኣሻቡ ስምዒታዊ ኮይኑ ሓኒካ ፈረጥ ኣብሎ መፁም
ግዳ እታ ጽማቕ ኣብ ገጹ ዝተደፍአትላ ዕለት ኣብ ሓንጎሉ ስለ ዝመጸት ውሽጡ ደንጊጹላ ክንሱም ንዕቐትኪ ክብል ስቕበላ ክልተ ሰለስተ በትራት ተቐቢላ ምስ ነቃን ዝኣ ናብ ሓደ መዳጎኒ ምስ መካየድ ተኣተወት። ኮፍ ከበሉ ክሕድዎም ጀመሩ። ዝኸፈለ ክወፅኡ ዘይከፈለ ድማ ክስሕነይ እንዳበሉ ናብ ፈለቶም ክደውሉ ቴሌፎን ገና ኮፍ ከበሉ ሓዎም ዝድወል ዘሎ በጃኹም ክቐትሉናዮም ቀልጢፍኩም ሓውሉና ክብሉ ከሎም እቶም መሳኺን ሕጂ ኸ ናበይና ንድውሎ ዝበሉ ግኖም ጀራር ኣባተር እዮም ኮይኖም ሊድያ ናይ ገንዘብ ፀገማይ ነበራን ኣሸባይ ሓዊላ ንሱ ናብ ሱዳን ንክፎ ግዜ ዘቐምጡ ስለ ዝነበሩ እቲ ከይፈተወ ካልኣይ ግዜ ከፈለ ይኹን እምበር ቀልጢፎም ክሰዶም ኣይተረኣዩን። ብኡ መጠን ድማ ሊድያ ሕማማ በርትዕም ክከናኸና ድዩ በዓላት ትፈልጥ ክብል ምስ ሕልእኑ ተማግብተ መውዳእቱ ግና ኣሕዌ ሕነይ ዝፈዲ ስለ ዝበለ ካብ ጎና ከይፈለ ምስ ነፍሱ ቃልኣቶሙ ካብቲ ዝሕዎም ዝነበሩ ዘይጠቅም መግቢ ብሓይሊ እንዳኮለሰም በጃኹም ክትሞተኒ ደልያ መድሓኒት እንተለኩም ኢሉ እንዳለመነ ቁሩብ ኣረጋግኣሙ ድሕሪ ወርሒ ይኸውን በዓሎም ናብ ገምገም ባሕሪ ገጾም ወሲዶም ናብቲ መጀመርታ ዝሓወሉ መዝርዓ ከባቢ ኣብፂሖም ክጥርንፎም ቴሌፎን ደው ኢሎም ተመርቃፎም ከምዚ ኢሉ ክሓሊል ኣይተጸበይትን ካብ ሓደ በዝሒ ግዜ ኣብ ቅድሚ ሰብ ኣዋሪዳ ኒኢቓቶ እዮም ዝገበራ ይበሉን ሃንቲስ ስለ ዘፍቀራ ጥሒም ንዘፍቀረት ልቢ እንተኽኢልካ ተቐበላ ኣይኮነን ግን ክተዋረዳ ጽቡቕ ኣይኮነን ዝብል ዘረባ ንጎኒ ገዲፍያ ክሳብ ኣንስኻን ኣብዚ ዓለም ቤና እንተርፍ ሓራይ ክብለካ ዘይሕሰብ ክትብል ዝበፅሐት ኩሉ ሙሉ ኣብ ግምቲ እትያ ሰብ ኮነኒ ዝብል ተስፋ ይነበራን። ይኹን እምበር ናይ ውሽጣ ውሽጡ ገይሩ ክሕግዛ ምስ ነፍሱ ቃል ብዝኣቶ መሰረት ሳላ ዝሓገዛ ካብ ሞት ተሪፋ ምስቲ ጽቡቕ ገይሩ ዘደልደለ ሰብነታ ናብ ኤውሮጳ ክትኣቱ ተምኣዱ ዘላ ከምቲ ሓሳብ ልባውን ኤውሮጳ ኣተወት። ቤና ግን ኣይኮነት ምስኡ እምበር ኣብ ዓዲ ጣልያን ብሰላም ምስ ኣተወ ክልቲኦም ተመስገን ኣምላኽ በሉ። ጉዕዞ ባሕሪ ዘፍርሕን ናብ ሓንቲ ንእሽተይ መርከብ ፀቕጥቅጥ ዝመልአን ነይሩ። ሰብ ናብ ድሌት ኣፋሕ ኣብ ዝበለትሉ ሰዓት ተታሒዞም ናብ ሚላኖ ኣበሉ። ኣብቲ ንግዚኡ ሓገዝ ዝሕወታ ክእቀቡ ስለ ዝነበሩ ክሳብ ናብ ካልእ ሃገር ኤውሮጳ ዝኸዱ ኣብኡ ዓፂሎም ነብሶም ኣብ ምምላስ ኣድሓቡ። ዝተዳኸመ ሰብነታ በብቁርበ ተማሓሸን እናደልደለት መፅአት። እዚ ኩሉ ክኾን ከሎ ካብ ጎና ኣይተፈለየን ብዘይ በቂ ደገፍ ይገብራ ነበረም። ነዝታት ኣብ ግምት እትያ ምስቲ ኣብ ሃገራ ክላ ትንዕቆ ዝነበረት እንዳገናዘበት ብጣዕሚ ተገረመት። ኣብ ልዕሊ ዘለዎ ኣክብሮት ሕጂ ስም ኣይበፅሕም። ኣብቲ ሰብ ዘላ እዋን ኣብ ጎና ምዃን እሞ ከዓ እቲ ኩሉ ንዒቃቶ ክላ ንልባ ትንከፍም። ብእቲ ገብሮ ዝነበረቱ እንተይተኣሰት እንታይ ኮይነ ክንዲ የፍቅረኪ ዝበለኒ ማዕረ ክንድኡ ዘዋርዶ ዝነበርኩም ካብ ምግብረይ ስባ እንተዝኸውን ካልእ ነይሩ። ኣፍቂሩ ንዝመፀካ ሰብ እንተኽኢልካ ትቐበሉ ኣይከኣልካን ግን ክትፅወተሉ ፅቡቅ ኣይኮነን። ሰብ ድማ ከፍቅር ስለ ዝደለየ ጥራሕ የፍቅር ማለት ኣይኮነን። ካብ ኮነ ንዝኾነ ሰብ ከፍቅር ይኽእል እዩ። ንኡን ከምኡ ገጢሙ ንኣይ ኣፍቂሩ ኣነ ግን ምስ መሓዝቲ ኮይነ ይላገፀሉ ነይረም። መቼም ወዲ ሰብ መዋዕሉ እንዳተጋጊ ኣይነብርን እዩ። እዚ ዝሓለፍ ኮነ ሰሓራ ጉዕዙ ድማ ክንደይ ነገር ምሒርኒ እዩ። ብዝኾነ እቲ ቁም ነገር ካብ ጌጋኻ ምምሓር እንድዩ ብመልክዕ ድዩ ብካልእ ነገራት ተመኪሐ ድሕሪ ሕጂ ሰብ ከይጎድእ ምስ ነብሰይ ቃል ኣትየለኹ። ወረዚ ኩሉ እንዳሓገዘኒኸ እንታይ ኮይኑ ፅቡቅ ገይሩ ዘየለኒ ክሳብ ሕጂ ኮሪሉ ኣሎ ማለት ድዩ? ካብታ ፅማቕ ዝደፋዕክሉ ሰዓት ኣትሒዙ ሕልም ኢሉ ዝነበረኸ ንስደት ወፂኡ ነይሩ ማለት ድዩ? ከም ሰብ ከማን ድሓይ ክገብር ዘይፈተንኩ ኣብ ሊብያ ክንራኸብ ኢና ኢለ ፈፂሙ ሓሲብ ኣይፈልጥን። ኣብ ሂወት እንታይ ከጋጥም ከም ዝኽእል ኣይፍለጥን ክበሃል ሓቂ እዩ። ይገርም እዩ። ብዝኾነ ሳላ ዝተራኸብና ጠቒሙን እዩ። ንኢካ ዝገደፍካዮ ሰብ መፂኡ ብሓልዮት ክዕልልካ ከሎ ካብ ዝኣቢ ምስኣር የለን ስኢሩን እዩ። በቲ ኮነ በቲ ስለቲ ሓልዮቱ ኣብ ትሕቲ ፈጣሪ ምስጋና ይግብኦ እንዳበለት ኣብታ ንእሽቲ ዓራት ብሕቑኣ ደቂሶም ነታ ናይ ተደራቢት ዓራት ኣብ ልዕልያ ዘላ ፍርናሽ እንዳረኣየት ምስ ነብሳ ትዛረብ ዝነበረት ስማዕነ እንዶ ሄኖክ እንታይ ኮንከ ኢኻ እዚ ኩሉ በዲለካ ክንሰይ ሓሊትካ እንዳረኣኻኒ ከለኻ ክትዛረበኒ ፍቃደኛ ዘይኮንኩም ንፅባሒቱ እንዳተመስሐ ተሓቱ ዘለም
ክምልሰለይ ተሰምዐን ከምኡ ይሓሽልካዮ ምሽት ዝዛረበካ ኣለኹ ምስ በለቶ ደጊማ ግዳው ሊድያም ከም ሓንቲ ጓል ሃገረይ መጠን ኣብ ግዜ ፀገም እሞ ከዓ ኣብ ስደትን ሊብያን ካልእ ክሕግዘ ክግቡእ እዩ ምሽ ሓደ ግዜ ዝፈትዎ ዝነበርኩ ዝኾነ ዘይፈልጦ ሰውን ከምዚ ንኣኺ ዝገበርኩልክ ምስ ገበርኩሉ ነይሮም ስለዚ ኣይትሰከፊ እንኳዕ ብሰላም ናብቲ ሰብ ዝበፅሖ በፃሕኖም ከምዚ ኢኑ መንገድና ክንገብር ኢኖም ንኣኺ ከም ትምነዮ ይፍጠረልኪ ንኣውን ከምኡ መቸም ትምክሕቲ ፅቡቕ ከም ዘይኮነ ግዜ ምሂርክ እዩ ኣብዚ ዓለም ዝኸበረ ነገር እንተሎ ሰብ እዩ ሰብ ክቡር ፍጥረት እዩ እሞ ሰብ ኣክብር እዩ ኣብ መፅእ ሂወትኩን ሰናይ ምንኢልኪ ንኣኺ ብምፍቃረይ ሊድያ ኣይተኣሰነ እዩ ሰብ ኮይነ ንዝኾነት ጓል ከፍቅር ድማ መሰለዩ ምናልባት ንጹሕ ልበይ ኣብዘይኸውን ቦታ ብምዝርአይ ፅቡቕ ምሕርቲ ክሓፍስ ብዘይምኽኣለይ ከም ሰብ ክስምዓኒ ግድን እዩ ልበይ ሰርኪ ኢኺ ነዚ ክሓብኣል ከይደልኒ ነዲድያ ተቓፂልየ ብዝኾነ ምስ ሰብ ከኮነ መድሓኒቱ ትምክሒት ገዲፍኪ ሰብ ጭነዩ ኣብዚ ዳርጋ ወርሒ ጌርና ኣለንም ፅባቐኺ መመሊሱ እናዳመቐ ይመፅእ ኣሎ ጽብቕቲ ኢልኪ ክትጀሓሪ ኣብ ጀመርክሉ ነቲ ኣብ ልብያ ዝነበረት መልክዕኺ ዘክሪ ምዃን ብናይ መስትያት ክትርእዩ ኣነ ዘይነግረኪ ቅድሚ ሕጂ ጽባቐኺ ምስ ጽባቐ ዕምባባ እንተተወዳድረ ኢለኪ ነይረ ንሽ ረጊፍኪ ነርኪ ከምቲ ዕምባባ ዕድል ጌርካ ግና ካልኣይ ግዜ ካብ ወርሒ ክትደምቂ ዕድል ተዋሂቡ ኩሉም ይኹን እምበር ንክትጀሓርሉ ኣይኮነን ካብ ጌግኡ ዘይምሓር ሰብ ኣሸ ጥራሕ ይሃራይዶ ሊዱ ሕጂ መንገድና ክንገብር ኢኖም ኣነ ብስኸዶ ሃገር ወሲነልኹ ርክብና ኣብዚ ከበቂ በላ ዓይና እንዳጠመትም ከበቂ ዝብል ዘረባ ምስ ሰምዐት እንታይ ከም ዝኾነት ውሽጣ ክሕመስ ተፈለጥ ከምዛ ብዘይ ክዳን ኣብ በረድ ዝገደፍዋ ከተንፈጥፈጥ ጀመረት ንእለቱ ገፃ ሕዚ ዝበለ ስምዒታት ተፈራረቐ ብኸይ መፃ ኣዒንታውን ንብኣት ቆፀረም ንውሽጢ ክትሕዞ ተቃለሰት ንብኣስ ኢሩ ግዳ ጥብ በለሙ ኣብ መእጉርተ ኣልበም በጃኻ ኣይንፈላለ ዚ ዓይነቱ ኣጠማመታት ትጥምቶ ነበረት ቀሲሉ ዝጀመረ ንብኣት ውሕጅ ክቅየር ግዜ ኣይባኸነን ተፈርሻሕዳም ብደገኒ ዝመፅእ ማይ ዝተሓፀበት ምስ መስሎ ነይሩ ማይ ግን ኣይኮነን ናይ ምንታይ ምዃኑ ነጊዜኡ ዘይነፀረላ ብርቱዕ ንብኣት እምበር ሄኖክ ስቂሉ ይእዛባ ነበረም ምውዳኣቱ ከምታ ዘላታ ዝኾነ ክእብዳ ከይፈተነ ብድድ ምስ በለ ኢዳ ሰዲዳ ከሮ ኣቢላ ሓዘቱም ገፁ ካይመለሰ ጠጠው ዳኣበለም ግና ዝኾነ ዘምልኦ ቃል ኣይነበረን ዋላ እኳ ኢዱ ክስሕብ እንተፈተነ ቤን ኣይከሮ ኣቢላ እንዳግዲ ሒዛቶ ዘለም ብጀካ መሓዝ ገና ሕጁን ክትዛረብ ኣይተሰምዐትን ምስሙን ኣይላን በታ ዘይተታሕዘት ኢዱ ተጠቂሙ እታ ተታሒዛ ዝነበረት ኢዱ ናፅነት ኣውጁ መንገዱ ገበረም ካብቲ ናይ ሓባር መመገቢ ክፍሊ ዝጎየት ናብ መደቀሲ ክፍሊ እዚ ኩሉ ክኾን ከሎ ሰብ ይእዘብ ነበረም ብከብዳ ተደፊኣ መትርኣስ ኣብ ርእሳ ጌራ ፍርናሽ ክሳብ ዝጠልቂ ኣምሪራ ነበአት ነብልብያ ትነብእ ነይረም ይኹን እምበር ምክንያት መንቢዓ መልሲ የብለን ግን በቃ ጫጭ ውሽጣ ናይ ጽምዋ ስምዒት እንዳተሰምዑ ከብዳ ተገላበጠ ፈፂማ ክትረጋዕ ኣይከኣለትን ብጀክኡን ኣብቲ ዘላቱ ቦታ ዝቐረበቶ ወይ ትፈልጦ ሰብ የለን ክዕብደም ወላድ ኣይዘራረቡ እምበር ካብ እግሩ ተፈልያ ኣይትፈልጥን ከንዲ ዝኾነ ምስ መዳቐስታ ከማን ዘይተቀራረበት ናይ ኣጋጣሚ ኣብቲ ክፍሊት ሰብ ኣይነበረን በቃ ፀጉራ እንዳነፅኤት ድሕሪ ምንባብ ብኣቢላ ኢላ ከይተደረት ሃዲራስ ኢላ ኣብ ድራር መፂ ጎቲቱ ስለ ዝወሰደም ኣብ ቀድሚኡ ኮፍ በለት ኩሉ ነገር ኣፅልኣ እቲ ክምለስ ጀሚሩ ዝነበረ መልክዓ ኮነ ሰብነታ ንድሕሪት ከብል ጀሚሩ እዩ ቀዊሉ ጠመተም ደንገፀለም ብሰንኪ ክንፈላለዩና መባሉ ከምኡ ከም ዝኾነት ኣይሰሓቱን ከይተረድኣን ሕነይ ፈደይ ማለዲ በለ ብውሽጡ ገና ኣብ ናይ ዓወት እስካላ ከይደየብኩሞም ክኸውን የብሉን ሕነይ ገና ይፈደኹን ዓይኑ ኣብ ገፃ ተኺሉ ኩሉ መንፈሱ ግን ናብ ካልእ ጌሹ ነበረም ከምዛ
ኣብ ቅድሚኡ ሰብ ዘየለ ምስ ነብሱ ኣልነበረም ሃይልዱ ነዚ ኣቕምኸ ጠራራተሉ ነርኪ እንታይ ኣለዎ እስከ ሽዑስ ፍቕሪ ተቐቢልኪ እንተ ነስተማቕሮ ነርና ብንጹሕ ልበይ ብዘይ ቀልዓለም ኣፍቂረኪ ኣፍቂራ ንግስቲ ልበይ ገይረም ከም ብረኪ ብሓገይ ትምቲ ነይሩ ምናልባት ኣብቲ ሽዑ እዋን ጁባይ ጥርሑ ነይሩ ይኸውን ግን መልኢ ዝፈስስ ሓሊት ነይሩኒ ወዲ ሰብ ልዕሊ ኩሉ ዘድልዮ ሓሊት ምክባር ነንሕዱ ምድጋፍ እዩ ብዝኾነ ኢዱ ከምዚ ኢልኪ ቃልጢፍኪ ኢድ ክትሕቢ ኣይመስለን ነይሩ ክብል ጸኒሑ ፋርኬታ ናይ ገሊኦም ወዲቓ ብርቱዕ ድምፂ ስለ ዘስምዐት ብስምባደ ናብ ቀልቡ ተመልስም መግቢ ኣብ ቅድሚኦም ከሎ ክልቲኦም ግን ኣይጀመርዎን ሊድያ ንሽመነት ማንኪያ ሒዛቶ እምበር ክትኩልስ ኣይተረኣየትን ሊዱ ዘይትበልኢ ናብታም ዝነበርክያ ሂወት ክትምለስ እትደልይ ዲኺ ገረም ዝሓወኽ ጓል ምስ በላም ገዲፍካ ንክትከይድ ሓሊትካ ኣይልንን እዩ ይብላ ኣይምልከተካን እዩ ኣፍጢጣ እንዳጠመተ ተዛረበት ኣረሊዱ ዋላ መሰኒ ክትበኣሲ ሓይሊ ስለ ዘለኪ ንቐድም ብልኢ ድሓር ከዓ እንታይ ኮነ ኢልኪ ከምዚ ትኾን ዘለኺ ሓቀይ ኣነ ንስኽን ዋላ ሓደ ዝራኸብ ይብልና ምስ በላም እንታይ ክውን ኣለኹ ንበዓለይ መልሲ እንተዘረክብ ከመን ጽቡቕ ነይሩ እንድይ ኣይፈለጥኩን ኣይትሕተተኒ እንዳበለት ኢዳ ኣጣሚራ ገጻ ጠወየት ሃይሊዱ ሕጂ መሓዙትኪ ኣይረአያ ኣይስምዖም ፈቲኽኒ ደኺልዱ ምስ በላ መን ኣነስ ንኣኻ እንዳበለት ከይተረድኣ ሓፊላ ኮፍ በለት ብኣቢሉን ልባልዕል ንቡር ክትሓርም ጀመረት ብደገ ንዘሎ ሰብ ከብሮ ድዩ ዝሕረም ዘሎ ዘብል እዩ ኢዳ ናብ ልባ ኣጸግአት የግዳስ ክተዝሕለይ ከዓለትን መሊሳ ደኣ ዲምትኣ ብናሕሪቀ ጸለት ዓይናውን ንብኣት ጥብጥባበለም ንኣኹ ከይልዱ ምስ በላ እንተናባኣኹም ዝፈተኹኻ ከይመስለካ ነታ ዝፈቶ ዓደይ ስለ ዝናፈኪ እንዳበለት መግባ ገዲፋ ናብ ክፍላ ደኣ ብጉያ ኣበለት ኣላሊዱ ተፋሊጥና ኣለና እዛ ጓል በጥሜት ኣፂፋ ክትሞት እንዳበለ ሂዙላ ደኣ መግባ ናብ ክፍላ ኣበለ በሊ በላ ድሕሪ 2 መዓልቲ ዝርከቡ ክዳውንቲ ኣብ ጥለን ዝረኽበን ምስ ጠርነፈ ኣብ ሂወትኪ ጽቡቕ ዘበል ይምነየልኪ ነብስኽን ነዚ ትምክሕሉ ጽባቐ ከተኸናኸኒ ኢኺ ንፈላለዩ ሰዓት ኣኽሊልዩ መንገደይ ናብ ሆላንድ እዩ ድሌትኪ ስዊዝ ንምእቶ ምኾኑ ሓቢርክ ነርኪ ሓቀይ ጻዕዳ ይጽናሕኺ ሓደ መዓልቲ ኣብ ገለ ኣጋጣሚ ክንራኸብ ኢና ልዕሊ እዚ ዋላ ሓደ ካልእ ቃልህ ክውስኽ ኣይኮንኩን ኢሉ ብግስ በለሞ ሓደ ክልተ ናብ ማዓጾ ገጹ ሰጎመም ንብኣት ክትሓነቐ ጸኒሑ ክትዛረብ ኣይተሰምዐትን ይኹን እምበር ካብቲ ክፍሊ ቀድሚ ምውፅኡ ተቐላጢፋ ብክልተ ጎኒ ኢዳ ይሓሊፎም ናብ ሕቖ ደቂሳ ንኸብሪ ከሮ ኣቢላ ብዕዳዋ ኣሰረተን ስጉምቱ ገዲፉ ደበለ ኣይተዛረበን ክንቀሳቐስ እውን ኣይፈተነን ንብኣታ ግዳ ንኽዳኑ ሰጊሩ ሕቖ ኣጠልቂሙ ፍቕፍቕ ኢላ ተነብእ ነበረት ኣብቲ ክፍሊ ገለ 2-3 ዝኾኑ ኣዋልድ ኣለዋ ብኣግርሞትን ይእዘባ ነበራ ንሓደ ደቂቕ ዝኸውን ብጀካናታ ሕቂታ ንብኣት እምበር ካልእ ይስምዕ ኣይነበረን ጸኒሑ ግኖም ስምዕኒ ልዱ እንታይ ክትኾኑ ዘለኺ ፈኑንባ ክኸይድ ባቡር ትብገሰሉ ሰዓት ከይኣኽለን እንዳበለም ኢዳ ካብ ኣካላቱ ክኣሊ ፈተነ ይኹን እምበር ከሮ ኣቢላ ሒዛቶ ስለ ዘላ ቤን እጁን ብጀካ ንብኣታ ምፍሳስ እምበር ዋላ ሓደ ገእ ተዛረባ ኣይተሰምዐትን ኩነታታ ዘበለ ምስ መን ኢኻ ገዲፍካኒ ትኸይድ ዘለኺ ዝብል ነይሩ ኣትንኣኹ ከይልዱ ፈኑንባ ምስ በላም ሕጂ ተማዊታ ንክፍንወካ ኣይሓስኹኻን ኣብዚ ኣበኔ ገዲፍካን ምስ ትኸይድ ድሓየ ሬሳይ ጥራሕኻ ክትሰምም እዚ ኩሉ ምድረ በዳ ባሕርን ምስ ክንደይ ገልተዓተኦ ሰጊረ መፅኤስ ይውሓጣልካ ስቂላ ክትኣፈእ ዝበልካ በለኒ ኣይፍንወከን ኢላ መሊሳ ደኣ ከሮ ኣቢል ሓዘቱም ሃይልዱ ቀደም ብክብረዶ ኣይተሓተትክን ተለመንክን ኣፍቂረ ኣሕንቂቐ ከምበረክዶ
ኢደይ ኣይሰደድኩልኩን ንስኻ ግና በንጻሩ ንፍቕሪ ንእኪ ኣብ ቅድሚ መሓዙትኪ ተዋርድ ነርኪ ሕጂ ድማ ተገልቢጠ እንዳበለ ምስ ነፍሱ ክዕልል ጸኒሑ ምሽ ኣነ ንኣኺ ዋል ሓደ ኣይኮንኩን ከይደ ተሪፈ እንታይ ከይጎደልኪ ምስ በለም ኢኑክ ሃወይ ብዙሕ ነገር ክወለኒ በጃኻ ሰምዓኒ ኣብዚ በይነይ ገዲፍካ ናይ ትኺድ በቃ ኮፍ ኢልና ንረዳእ እሞ ምሳኻ ክብገስ በጃኻ ተረድኣኒ ምስ በለቱም ኣነ ንስኽን እሞ እንታይ ዝተረፈ ዘረባ ሓሊና እሞ ክንዘራረብ ሓደ እዋን ኣፍቂረክ ነይረም ኣይሰለጠንን ካባኺ ርሒቐ ሂወተይ ይመርሕ ነይረም ናይ ኣጋጣሚ ኣብ ጉዕዞ ስደት ተራኺብና ድሕር ክንደይ ገልጠምጠም ድማ ኣብዚ ኣቲና እዚ ዶ ኣይኮነን ካልእ እንታይ ኣሎ ድዩ ኣብ መንጎና ምስ በለም ምሕኖክ ሃወይ የፍቅረኪ ሞተልኪ ትብለኒ ዝነበርካስ ንይምሰል ድዩ ማለት ድዩ ኣብቲ ሽዑ እዋን ኣሻ ኮይኑ ነቲ ንጹሕ ፍቕርኻ ይፃወተሉ ነይሮም ግን ስምዒት ወዲ ሰብ ከምኡ ኢሉ ይነብር ማለት ኣይኮነን በጃኻ ተረድኣኒ ምስ በለቱም እንታይ ክርዳእኪ መችም ኣፍቅርክኒኺ ክብል ኣይክእሊ በላ ኮነ ኢሉ እንዳፍጠጠም ዝነበርከ ስምዒት ረሲኻ ክንካ ዲኻ ከምኡ ኢልካ ተሓተኒ ዘለኻ ተላገዝ ዲኻ ዘለኻ ይንኽሓወይ ገዲፍካን ኣይትኽድ ማለት እንታይ ማለት ድዩ ይንሓወይ ናባይ ሞ ተጠወኢላ ፈንያ ካብ ሕቑ ተዓልየት እሞ ጥዊ ምስ በለ ዘርባዓ ጸለት ብልቤ ዝብለካ ስለቲ ሽዑ ዝበደልኩኻ ይቕሬታ ግበረለይ ሕሽነቲ ንንጹሕ ፍቕርኻ ገፊኢ ወዩ ሽዑ ዝኸሰርኩ ኣነ እምበር ንስኻ ይኩንከን ኣምላኽ ኣይተፈላለየ ስለ ዝበለናይ ድሕር ክንደይ ኣብ መንገዲ ስደት ዝራኸበናም ኩሉ ሕዋሳተይ ካባኻ ክፍለ ኣይደለን እዩ እንድእ ዝበልካ በለኒ ፈቲካ ኣለኹም ኣብ መንገዲ ዘርአኻን ሓልዮት ንልበይ ተንኪፉን ኣኻ ዝመስል ኣቐዲመ መክሳሪ ዝተጣቕሶ በዓል እዩ ዝፈልጡ ክልተ ግዜ ክገገ ድማ ኣይከፈቅድን እዩ ዝመፀ ይምፀእ ኣይክሰደካኒ ናብ ሕልም ዝበለ ፀድፊ ዋላ እተው ምሳኻ ክኣቱይ መንገደይ ንስዊዝ እኳ እንተነበረ ምሳኻ ናብ ዝኣተኻይ ዓዲ ክኣቱይ ካብ ንጉስ ርኢ ድማ ኣብ መዓልተይ ሂወት ንጥፈታትካ ኣብ ጎንኻ ክስለፍ እዩ ናብራ ዝፀንከረ ይፀንክር ዝርሓው ይርሓው ኣብ ዝሕኑ እዩን ኣብ ሓጎስን ሓዘን ኣብ ጎንኻ ደው ክብል እዩ ንግስቲ ልብኻ ጌርካ ከም ተንብረን እውን ኣይጠራጠርን እዩ ልብኻ ብሰንከይ ቅሒሩ ከም ዘሎ ይስሕቶን እዩ ግን ድማ ንኩሉ ክህስ ድልውቲ ብጣዕሚ ፈቲካ ኣለኹም ኪነዚ ዝብሎ የብለይን ነዚ ረጊስካ እንተኺድካ ግን ኣሻ ኣነ ዘይኮንኩ ንስኻ ኢኻ ብድሕሪኡ ትሰምዖ ድማ ድሓይ ሬሳ ይጣሕዩ ሽዑ መውዓልካ እንዳተቐውዘኻ ክትነብር ኢኻ ንሱ ንኸይኾን ድማ እዚ ሕጂ ዘቕርበልካ ዘለኹ ንጹሕ ሕቶ ፍቕረይ ተቐበለኒ መዓረ ክንደይ ፈቲካ ኣለኹ ዋልነቴን ጎኒ ገዲፍ ኣፍ ኣውፅኢ ምዝራበይ መችም ሓደ ምስክር ምስ በለቱ ዓይኑ እንዳጠምተት በለ ሕነይ ብካልእ መንገዲ ክፈድ ዝሓሰብኩ ሰብሲ ስኢርክኒ ይዱ ምሳኺ ብፍቕሪ ክነብር ኢለ ድሕሪ እቲ ዘዋርክኒ ሓስበ ይፍልጥ ኣብ ጫፍ ዓወት ብኩሉ በፂሒ ዝቕንዕ ሓደር መስሪተ ተመሊሳ ፍቕሪ ከም ትወድቂ ገይረ ሕርርኩምትር ኣቢለ ነይረ ክገድፈኪ መደብ ሓሳብ ኣይግንም እዚ ክትዛርብር ንፀናሕኺ ንኩሉ ብዜሮ ኣራብሒወሉ ዋላ ደኣ ይድሓር እምበር ስለቲ ዘፍቀርክኒ ብጣዕሚ ዘመስግን ካብ ንጉስ ክከናኸነካ ዲኻ ኢልክኒ ቀሰናጅኺ ኣነ ከዓ ልዕሊ ንግስቲ ተኸናኺነ ንሓዋሩ ብሓጎስ ከም ትነብረ ክገብር እዩ ኣነ እውን ብጣዕሚ ዘፍቀረክ እሞ ሕጂ ዘለኪ ንብረዶ ክጥርንፊ ብሓደ ምሳይ ክትብገስ ምስ በላ ብሓዘ ዘይኮነስ ሕጅስ ዘሊላ ብሓጎስ ተጠምጠመቱ